ኣስመራ ካብ ዝመደበሩ ስቱድዮ ኤሪ ቲቪ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ኣቕራቢ ዜና ሳምሶን ሃይለ። ቀንዲ ነጥብታት ዜና እንሆ። ለበዳ ሕማም ቫይረስ ኮሮና ንምክልኻል ዝወፀ መምርሕታት ኣብ ትግባረ ከምቲ ዝግባእ ከም ዘየለ ተገሊጹ። ኣብ ዞባ ሰሜናዊ ቀይሕ ባሕሪ ኣብ ምክልኻል ሕማም ቫይረስ ኮሮና ዘድሃበ መደባት ይሰላሰል ኣሎ። ኣብ ዞባ ዓንሰባ ትግባረ ዝወፅእ መምርሕታት ንምርግጋጽ ይስራሕ ኣሎ። ከተማ ኒውዮርክ ኣብ ኣሜሪካ ዝለዓለ መጠን ሞት ቫይረስ ኮሮና ተመዝጊቡላ። ምልሻታት ዒራቅ ኣንጻር ሰራዊት ኣሜሪካ ዘካይድዎ ስርሒታት ከም ዘሐይልዎ ሓቢሮም። ኣብ ቻይና ብሓደጋ ባርዕ መሮር ብውሕዱ 19 ሰባት ሞይቶም። ከም ውጽኢት ናይቲ ብማዕከናት ዜናን ሞያውያን ጥዕናን ዝግበር ዘሎ ጎስጓሳትን ዝወሃብ ዘሎ እዋናዊ ሓበሬታን ኣፍልጦ ህዝቢ ብዛዕባ ጠንቂ፣ ኣገባባት ምምሕልላፍን ሳዕቤንን ቫይረስ ኮሮና በሪኹ እኳ እንተሎ፣ ኣብ ትግባረ ዝወፁ መምርሕታት ግን ሸለልትነትን ጥሕሰትን ይረአ ኣሎ። ጋዜጠኛ ፍርቱና ዓንዶም ሎሚ ኣብ ዝተፈላለየ ከባቢታት ኣስመራ ዑደት ብምግባር ዘዳለወቶ ጸብጻብ ይስዕብ። ተላባዒ ለበዳ ሕማም ኮሮና ቫይረስ ንምክልኻልን ንምግታእን እዋናዊ ሓበሬታን መምርሒታትን ይወሃብ። ከምኡውን ኣራምን ከልካልን ስጉምትታት ይውሰድ እኳ እንተሎ፣ ኣብ ትግባረ ግን ሸለልትነትን ጥሕሰትን ዝዓብለሎ ኣካይዳ ገና ይቕጽል ኣሎ። ሎሚ ሰሉስ 31 መጋቢት ኣብ ዝተፈላለየ ከባቢታት ኣስመራ ብመሰረት ዝገበርናዮ ዑደት፣ ኣብ ገለ ቦታታት ኣብ ንጽህና ዘተኮረ ክተባባዕ ዝግብኦ ስጉምትታት ብውልቀ ሰባትን ትካላትን ይውሰድ እኳ እንተሎ፣ ካብ ቀንዲ ኣገባባት ምክልኻል ናይቲ ቀዛፊ ሕማም ዝኾነ ምሕላው ማሕበራዊ ርሕቀት ግና ክጠሓስ ኢና ተዓዚብና። ኣብ ኣፍ ደገ ክፍሊ መዐደሊ ካርድ ሆስፒታል ኦሮታ፣ ዕዳጋታት ማርካቶ፣ ድኳን ሕድሪ ቁጽሪ 2፣ ኣብ ከባቢ መደበር ዝርከብ እንዳ ጠሓኒት፣ ዕዳጋታት መሸጣ በርበረን ቀመማትን፣ መከፋፈሊ ላምባ ዕዳጋ ሓሙስን ካልኦት ድኳናትን፣ ተጸጋጊዕካን ኣፍና ኣብ ተዋሂብካን ዕላል፣ ናይ ኢድ ሰላምታን ምስዓምን፣ ከምኡውን ኣስቤዛታት ብኢድ ምትንካፍ ዘጠቓልል፣ ካብቲ ካሜራና ዝሰነደቶ ዘይጥንቆ ምንቅስቓሳት እዩ። ብደረጃ ዓለም ክንደይ ህዝቢ ሃልቕ ኣሎ ንሪኦ ኣለና። ክንደይ ሰብ መውት ኣሎ ንሪኦ ኣለና። እዚ ቀታሊ ሕማም እዚ ከዓ ንቀስ እንዳበለ እንዳተላብዐ እንዳስፋሕፍሐ እዩ ድመጽእ ዘሎ። እዚ ከዓኒ መድሃኒት የብሉ፣ ፈውሲ የብሉ፣ ስጋብ ድኾነ ባዕልና ኢና ክንከላኸሎ ንኽእል። ካብ ከምዚ ምትእኽኻባት ክርሕቕ ክኽእል ኣለዎ። ጥንቃቐ ሰብ ክጥንቀቕ ክኽእል ኣለዎ። ምኽንያቱ እዚኣስ ናይ ህይወት ሕቶ ስለ ዝኾነት፣ እቲ ሰብ ከመይ ገይሩ ክከላኸል ከም ዝግብኦ ክፈልጥ ክኽእል ኣለዎ ኢና ንብል። እዚ ተርእዮ ጥሕሰት ዝወፁ መምርሒታትን ውሳኔታትን ንሓደጋ ለበዳ ኮሮና ቫይረስ ባይታ ዝፈጥር ስለ ዝኾነ፣ ንድሕነት ህዝብን ሃገርን ግድን ደው ክብል ኣለዎ። ዝረኣዩ ናይ ጥሕሰት ተግባራት ድማ ብዘይ ንሕስያ ሕጋዊ ስጉምቲ ክውሰደሎም እዩ። እቲ ቫይረስ ኣብ መላእ ዓለም ብቕልጡፍ ኣብ ዝዝርግሓሉን ከቢድ መቕዘፍቲ ኣብ ዝኸትለሉን ዘሎ ህጹጽ እዋን እምበኣር፣ እቲ ኩነታት ካብ ቁጽጽር ወጻኢ ከይኮነ፣ መምርሒታት ብጥብቂ ክትግበሩ ስለ ዝግባእ፣ ዝምልከቶም ኣካላት መምርሒታት ኣብ ልዕሊ ዝጥሕሱ ወገናት ሕጋዊ ስጉምትታት ክወስዱ እዮም። ኣብ ዞባ ሰሜናዊ ቀይሕ ባሕሪ ትግባረ ዝወፁ መምርሕታት ብምርግጋጽ ለበዳ ሕማም ቫይረስ ኮሮና ንምክልኻል ዝዓለመ መደባት ይሰላሰል ኣሎ። እቲ ንህዝቢ ማእከል ዝገበረ መደባት ኣብ ጎስጓስን ምክትታል ትግባረ መምርሕታትን ዘተኮረ ምዃኑን ንዕኡ ዝኸውን ውዳቤታት ከም እተዋደደን ሓላፊ ጨንፈር ሚኒስትሪ ጥዕና ኣቶ ተስፋይ ተስፋጽዮን ሓቢሮም። እቲ ዞባ ምስ ጎረባብቲ ሃገራት ዝዳወብ ኣፍ ደገ ባሕሪ ምስ ምዃኑ ብመሰረት ዝወፀ መምርሕታት ኣብ ወደብን ካልእ ኣፍ ደገታትን ጥቡቕ ምክትታልን ምቁጽጻርን ይግበር ከም ዘሎ ዝሓበረ ኣቶ ተስፋይ፣ ንትግባረ ናይቲ ብደረጃ ሃገር ዝወፀ መምርሕታትን ውሳነታትን እትከታተል ሓይሊ ዕማም ብደረጃ ዞባ ቆይማ ከም ዘላ ኣብሪሆም። ሜዲካል ዳይሬክተር ሆስፒታል ባጽዕ ዶክተር በርሀ ተስፋይ ድማ ነቲ ድሮ ኣብ ሃገርና 15 ሰባት ለኺፉ ዘሎ ሓደገኛን ሰላሕታን ሕማም ንምግታእ ትግባረ ዝወፀ መምርሕታት ግዴታዊ ምዃኑ ኣስሚሩሎም። ካብ ዜናታት ለበዳ ኮሮና ከይወፃና ኣብ ዞባ ዓንሰባ ትግባረ ዝወፅእ መምርሕታት ንምርግጋጽ እትነጥፍ ኮሚቴ ቆይማ ስጉምቲ ክትወስድ ጀሚራ ኣላ። ወኪል ኤሪና ተስፋንኪኤል ገብረየስ ንዘዳለዎ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ዓንሰባ ትግባረ ናይቲ ለበዳ ሕማም ቫይረስ ኮሮና ንምግታእ መንግስቲ በብእዋኑ ዘውፅኦ ዘሎ መምርሒታት ንምርግጋጽ እትነጥፍን ስጉምትታት እትወስድን ብኣመሓዳሪ ዞባ እትምራሕ ኮሚቴ ቆይማ። እዛ ኣብ ትሕቲኣ ዝነጥፋ ንኡስ ኮሚቴታት ዘለዋኣ ብደረጃ ዞባ ዝቖመት ኮሚተ፣ ብመሰረት ዝወጸ መምርሒ፣ ምዕጻው ህዝቢ ብብዝሒ ዝእከበሉ ቦታታትን ኣጋጣሚታትን፣ ምቁራጽ ህዝባዊ መጓዓዝያን ኩነታት ዕዳጋታትን እናተኸታተለት ስጉምቲ ክትወስድ ጀሚራ ኣላ። በዚ መሰረት፣ ድሮ ኣብ ዋጋታት ሃለኽቲ ዘይምኽኑይን ዘይሕጋውን ወሰኽ ኣብ ልዕሊ ዝገበራ ኣብ ከተማ ከረን ዝርከባ 13 ትካላት ንግዲ ናይ ምዕጻው ስጉምቲ ከም ዝወሰደት ወኪል ኤሪና ሓቢሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጽዮን ግርማይ ንኤሪና ኣብ ዝሃቦ ሓበሬታ፣ ለበዳ ሕማም ኮሮና ቫይረስ ዘይንቡር ስለ ዝኾነ፣ ንምግትኡ ተወሲኑ ዘሎ ዘይንቡር ስጉምትታት ብጥብቂ ምትግባር ሕጋዊ ግዴታ ናይ ነፍሲ ወከፍ ዜጋ ምዃኑ ብምጥቃስ፣ ዜጋታት ዘርእይዎ ሸለልትነት ከወግዱ ኣዘኻኺሩ። ኣብያተ ትምህርቲ ዝተዓጽዋ ጥዕና ልዕሊ ኩሉ ስለ ዝኾነ፣ ምትእኽኻብ ንምውጋድ ምዃኑ ዝጠቐሰ ኣቶ ተስፋጽዮን፣ ተምሃሮ ካብ ቤት ትምህርቲ ቦኺሮም ከብቅዑ ተኣኪቦም ኩዕሶ ዝጻወቱ እንተኾይኖም፣ እቲ ብማሕበራዊ ምርሕሓቕ ክውገድ ዝግብኦ ሓደጋ ኣብ ቦትኡ ስለ ዘሎ፣ ወለዲ ደቆም ካብ ገዛ ከይወጹ ክከታተልዎምን ክቆጻጸርዎምን ተላብዮም። ወለዲ ደቆም፣ ተምሃሮ ኣብ ገዝኦም ኮይኖም ጥራሕ ከንብቡ፣ ኣብ ገዝኦም ኮይኖም ዘድልዮም ነገር ክገብሩ፣ ካብኡ ሓሊፉ ተሪፉ ናብ ከተማ ወሪድካ ተኣኪብካ፣ ኣብ ስፖርት ድዩ ዋላ ኣብ ካልእ ንጥፈታት ድዩ ገለ፣ እዚ ኣብዚ እዋን እዚ ዝዕድመና ጉዳይ ስለ ዘይኮነ፣ ብተገዳስነት ወለዲ ኣብ ልዕሊ ደቆም ሓያል ዝኾነ ምክትታል፣ ሓያል ዝኾነ ምቁጽጻር ገይሮም፣ እዚ ክምሃሩ፣ ከጽንዑ ከም ዘለዎም፣ ልክዕ ከም ኣብ ቤት ትምህርቲ ዘለዉ ኣብ ገዝኦም ኮይኖም እቲ ዝተዋህቦም መምርሒታት ከተግብሩ ከም ዘለዎም ምግባር ሓደ ካብቲ ጸቒጥና ንዛረበሉ ዘለናን ዋላ ዝካየደሉ ዘሎን እዩ። ኣቶ ተስፋጽዮን ኣብ መወዳእታ፣ ሳላ እቲ ብማዕከናት ዜና ብቐጻሊ ዝግበር ዘሎ ጎስጓሳት ኣፍልጦ ህዝቢ ብዛዕባ ባህርያት ኮሮና ቫይረስ፣ ኣገባብ ኣመሓላልፍኡን ሳዕቤናቱን በሪኹ እኳ እንተሎ፣ ኣብ ትግባረ ግን ብፍላይ ኣብ ከተማታት ጎሊሑ ዝረአ ጉድለታትን ጥሕሰታትን ምእራም ግድን ምዃኑ ጠቒሱ ድማ፣ ንዝወሃብ መምርሒታት ኣብ ግብሪ ብምውዓል ጥዕናኻን ጥዕና ሕብረተሰብካን ምሕላው ዜግነታዊ ግዴታ ከም ዝኾነ ኣስሚሩሎ። ከም ኣካል ናይቲ መልከፍቲ ሕማም ቫይረስ ኮሮና ንምክልኻል ዝካየድ ዘሎ ጻዕሪ፣ ኣብ ከተማ መንደፈራ ዝተወደቡ ወለንታውያን መንእሰያት ካብ ሰብ ጸጋ ብዝኣከብዎ ገንዘብ ን120 ጽጉማት ስድራ ቤታት ናይ ናውቲ ጽሬት ሓገዝ ገይሮም። እቶም ብሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ደቡብ ዝተወደቡ ወለንታውያን መንእሰያት፣ ጽሬት ኣካላት መሰረታዊ ኣገባብ መከላኸሊ ቫይረስ ኮሮና ምዃኑ ብምርዳእ፣ ንተበግሶ ከም ዝወሰዱ ብምጥቃስ፣ ሕብረተሰብ ነዚ ተገንዚቡ ንኽስዕቦ ኣበርቲዖም ይሰርሑ ከም ዘለዉ ገሊጾም። እቶም ወለንታውያን መንእሰያት ንኤሪና ኣብ ዝሃብዎ ሓበሬታ፣ ባህሪ ናይቲ ሕማም ኣንጻር ማሕበራዊ ኣነባብራ ሕብረተሰብና ምዃኑ ብምብራህ፣ ብሰላምታ፣ ምቅርራብ፣ ምህንጣስን ቀለልቲ ምትንኻፋትን ስለ ዝመሓላለፍ፣ ህዝቢ ብሚኒስትሪ ጥዕና ዝወሃብ ዘሎ ሓበሬታ ብጥብቂ ከተግብር ኣዘኻኺሮም። ብዘይካዚ እቶም መንእሰያት ንወነንቲ ትካላት ወሃብቲ ኣገልግሎት ኣብ ኣሰራርሕኦምን ክኽተልዎ ዝግባእ ጥንቃቐን ዝምልከት ሓበሬታ ብጽሑፍ ኣዳልዮም ከም ዝዓደሉ ወኪል ኤሪና ሓቢሩ። እቲ ብኣስታት 14,000 ናቕፋ ዝተገዝአ ናውቲ ጽሬት ብ30 መጋቢት ብመንገዲ ምምሕዳራት ከባቢ እዩ ተዓዲሉ። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ብሰንኪ ቫይረስ ኮሮና ኣብ ኣሜሪካ ተመዝጊቡ ካብ ዘሎ ቁጽሪ ምዉታት እቲ ልዕሊ ሓደ ሲሶ ኣብ ከተማ ኒውዮርክ ምዃኑ ጸብጻባት ጥዕና ሓቢሮም። ብመሰረት እቶም ጸብጻባት፣ ኣብ ኒውዮርክ በቲ ሕማም ናይ ዝሞቱ ሰባት ቁጽሪ ልዕሊ 1,200፣ ናይ ዝተለኽፉ ድማ ልዕሊ 60,000 በጺሑ ከም ዘሎ ተፈሊጡ። በቲ ተርእዮ ዝተሻቐለ ምምሕዳር ከተማ ኒውዮርክ ተወሰኽቲ 1 ሚልዮን ሞያውያን ጥዕና ከም ዘድልይዎ ኣፍሊጡ ኣሎ። ኣብ ኣሜሪካ ጠቕላላ በቲ ሕማም ናይ ዝሞቱ ሰባት ቁጽሪ ኣስታት 3,400፣ ናይ ዝተለኽፉ ድማ ናብ ልዕሊ 170,000 ክብ ኢሉ ከም ዘሎ እዩ ዝቃላሕ ዘሎ። ሰብ መዚ ጥዕና ምምሕዳር ፕረዚደንት ዶናልድ ትራምፕ ኣብ ኣሜሪካ ብሰንኪ ቫይረስ ኮሮና ክሳብ 200,000 ሰባት ክሞቱ ከም ዝኽእሉ ኣብ ዝሓለፈ ቀረባ መዓልታት ምእማቶም ይዝከር። እዚ ከምዚ ኢሉ እንከሎ፣ ኣብ ኢጣልያ ለበዳ ቫይረስ ኮሮና ንምቁጽጻር ዝተወስደ ስጉምትታትን ዝወጸ መምርሕታትን ክሳብ 12 ሚያዝያ ተናዊሑ። ብብዝሒ ብኮሮና ቫይረስ ዝሞቱ ሰባት ኣብ ቀዳማይ ደረጃ ተሰሪዓ እትርከብ ኢጣልያ፣ መጠን ሓድሽ መልከፍቲ ኣዝዩ ብምጉዳሉ፣ ንምቁጽጻሩ ዝተወስደ ተረርቲ ስጉምትታትን ዝወጸ መምርሕታትን ውጽኢት የርኢ ከም ዘሎ ዘነጽር እዩ ተባሂሉ። ኣብ ኢጣልያ ጥራይ ብቫይረስ ኮሮና ዝተለኽፉ ኣስታት 105,000 ክህልዉ እንከለዉ፣ ልዕሊ 12,000 ድማ ከም ዝሞቱ ጥዕናዊ ጸብጻባት የነጽሩ። ቁጽሪ በቲ ቫይረስ ተለኺፎም ዝሞቱ ኢጣልያውያን ሰብ ሞያ ጥዕና ድማ ናብ ልዕሊ 60 ዓሪጉ ኣሎ። ብመጠን መልከፍቲ ንኣሜሪካን ኢጣልያን ተኸቲላ ኣብ ሳልሳይ ደረጃ እትርከብ ስጳኛ እውን ኣብ መጠን ሓድሽ መልከፍቲ ኣብ ዝሓለፈ 24 ሰዓታት ምጉዳል እኳ እንተተመዝገበ፣ መጠን ሞት ግን ወሲኹ እዩ ዘሎ። ኣብታ ሃገር ብ31 መጋቢት ልዕሊ 9,000 ሓድሽ መልከፍቲ ከም እተመዝገበ ዘነጽሩ ሰብ መዚ ጥዕና፣ ጸኒዑ ዘሎ ስጉምትታት ንዘይተወሰነ እዋን ክናዋሕ ምዃኑ ኣፍሊጦም ኣለዉ። ኣብ ስጳኛ ብጠቕላላ ኣስታት 94,000 ሰባት ብቫይረስ ኮሮና ክልከፉ እንከለዉ፣ ልዕሊ 8,200 ድማ ህይወቶም ሓሊፉ ኣሎ። ብደረጃ ዓለም ብሕማም ቫይረስ ኮሮና ናይ ዝተለኽፉ ሰባት ቁጽሪ ናብ ልዕሊ 820,000፣ ቁጽሪ ዝሞቱ ድማ ናብ ልዕሊ 40,000 ዓሪጉ ኣሎ። ምልሻታት ዒራቕ ኣንጻር ሰራዊት ኣሜሪካ ዘካይድዎ ስርሒታት ከሐይልዎ ምዃኖም ኣጠንቂቖም። እቶም ብኢራን ከም ዝድገፉ ዝግለጹ ምልሻታት ነዚ ዘጠንቀቑ፣ ምምሕዳር ፕረዚደንት ዶናልድ ትራምፕ ኣንጻሮም ዝቐንዐ ስርሒታት ንምክያድ ናብ ዒራቕ ተወሳኺ ሰራዊትን ስትራቴጂያዊ ኣጽዋርን ከም ዝለኣኸ ኣብ ዝቃልሓሉ ዘሎ እዋን እዩ። በዚ ድማ ኣብ ዒራቕ ሓድሽ ወተሃደራዊ ወጥሪ ተኸሲቱ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። እቶም ምልሻታት ኣብ ከተማ ባግዳድ ኣብ ልዕሊ ዝርከብ መዓስከራት ኣሜሪካ ተደጋጋሚ መጥቃዕትታት ሮኬት ከካይዱ ከም ዝጸንሑ ዝወቅስ ምምሕዳር ፕረዚደንት ትራምፕ፣ ምሉእ ብምሉእ ክድምስሶም ወጢኑ ከም ዘሎ እዩ ሓቢሩ። ኣሜሪካ ካብቶም ምልሻታት ክስዕብ ንዝኽእል ስግኣት ንምምካት ኣብ ዒራቕ ጸረ ሚሳይል ንምትካል ውጥን ከም ዘለዋ ኣብ ዝሓለፈ ቀረባ ግዜ ምግላጻ ይዝከር። እዚ ከምዚ ኢሉ እንከሎ፣ ኣሜሪካ ኣብ ልዕሊ እቶም ምልሻታት እተካይዶ ወተሃደራዊ ስርሒት ካብ ዒራቓውያን ተሪር ተቓውሞ ክገጥሞ ከም ዝኽእል ይእመት። ባይቶ ዒራቕ ኣብ ሃገሩ ዓስኪሩ ዘሎ ሰራዊት ኣሜሪካ ክወጽእ ኣብ መጀመርታ ወርሒ ጥሪ 2020 ምውሳኑ ዝፍለጥ እኳ እንተኾነ፣ ፕረዚደንት ትራምፕ ኣብ ልዕሊ እታ ሃገር ሓድሽ እገዳ ከጽንዕ ከም ዝኽእል ድሕሪ ምጥንቃቑ ከም ዘይተተግበረ ጸብጻባት ይጠቕሱ። ኣሜሪካ ኣብ ዒራቕ ልዕሊ 5,000 ወተሃደራት ኣለዋ። ትማሊ 30 መጋቢት ኣብ ቻይናዊት ዞባ ሲችዋን ብዘጋጠመ ሓደጋ ባርዕ መሮር ብውሕዱ 19 ሰራሕተኛታት መጥፋእቲ ሓዊ ሞይቶም። በቲ ዛጊት ጠንቁ ዘይተነጸረ ሓደጋ ልዕሊ 1,000 ሄክታር ጫካ ከም እተሃሞኸ እዮም ሰብ መዚ ቻይና ዝሕብሩ። ኣብቲ ከባቢ ዝተኸስተ ንፋስ ዝዓብለሎ ሕማቕ ኩነታት ኣየር ኣብ ምግዳድ ናይቲ ሓደጋ ኣሉታዊ ተራ ከም ዝነበሮ ተገሊጹ። ዓሚ ከምዚ እዋን እዚ ኣብቲ ከባቢ ብዝተኸስተ ተመሳሳሊ ሓደጋ 30 ሰራሕተኛታት መጥፋእቲ ሓዊ ከም ዝሞቱ ጸብጻባት ይጠቕሱ። ብ31 መጋቢት ንኢራንን ቱርክን ኣብ ዘራኽብ መስመር ባህርያዊ ጋዝ ድሕሪ ዝተፈጸመ ሓደጋ ነትጒ፣ ካብ ኢራን ናብ ቱርኪ ክለኣኽ ዝጸንሐ ሰደድ ጋዝ ኣቋሪጹ። ብሰንኪ እቲ ነትጒ ኣብ ልዕሊ እቲ መስመር ጋዝ ከፊላዊ ዕንወት ከም ዝሰዓበ፣ እንተኾነ ግና ዛጊት ብመን ከም እተኻየደ ኣይተፈልጠን ዘሎ። ይኹን እምበር፣ ኣንጻር ቱርኪ ተደጋጋሚ መጥቃዕትታት ዘካይዱ ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ክኾኑ ተኽእሎ ከም ዘሎ ይእመት። ምቁራጽ እቲ መስመር ኣብ ልዕሊ እታ ተጠቃምነት ጸዓት ምሉእ ብምሉእ ኣብ እታው ዝምርኮስ ቱርኪ ሃስያ ከስዕብ ከም ዝኽእል ይግለጽ። ኣብ ቱርኪ 40 ሚእታዊት ሃልኪ ኤሌክትሪሲቲ ኣብ ባህርያዊ ጋዝ ዝተመርኮሰ ምዃኑ እዩ ዝሕበር። ኢራን ብመጠን ናብ ቱርኪ እትልእኾ ባህርያዊ ጋዝ ንሩስያ ተኸቲላ ካብ ካልኣይ ደረጃ ትስራዕ። ሽበራዊ ኣልሸባብ ኣብ ሶማል ብዘካየዶ ብርእሰ ቅትለት ዝተሰነየ መጥቃዕቲ ኣመሓዳሪ ዞባ ኑጋል ተቐቲሉ። ሽበራዊ ጉጅለ ኣልሸባብ ብ29 መጋቢት ኣብ ሰሜናዊ ምብራቕ ሶማል ብዘካየዶ ብርእሰ ቅትለት ዝተሰነየ መጥቃዕቲ ኣመሓዳሪ ዞባ ኑጋል ከም እተቐትለ ንሰብ መዚ ጸጥታ ሰብ ጥዕናን ብምጥቃስ ማዕከናት ዜና ኣቃሊሐን። እቲ ኣብ ከተማ ጋራዌ ናብ መኪንኡ ኣብ ዝሳፈረሉ ዝነበረ እዋን ኣብ ልዕሊኡ ብዝተኻየደ መጥቃዕቲ ብኸቢድ ዝቖሰለ ላዕለዋይ በዓል መዚ ኣብ ሆስፒታል ከም ዝሞተ እዩ ተቓሊሑ። በቲ ኣልሸባብ ምሉእ ብምሉእ ዝወሰደሉ መጥቃዕቲ ክልተ ካልኦት ብኸቢድ ቆሲሎም ኣብ ትካላት ጥዕና ተዓቒቦም ከም ዘለዉ ክፍለጥ ተኻኢሉ ኣሎ። እቲ መጥቃዕቲ ሽበራዊ ጉጅለ ኣልሸባብ ፑንትላንድ ካብ ዘካየዶም መጥቃዕትታት ብዓይነቱ ፍልይ ዝበለ ከም ዝኾነ ዝሕብሩ ጸብጻባት ንዘሎ ጸጥታዊ ስግኣት ዘዕርግ ምዃኑ ይሕብሩ። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ዜና ተፈጺሙ ኣሎ። ብሩኽ ምሸት።